መስከረም ቅዱስ ዮሃንሰይ፣ ገልገለ መስቀል መጺኣይ ሰናይ ዘመን። ሰላም ንዓኹም ኣብ ኩሉ ኩርናዓት ዓለም ትርከቡ ተኸታተልትና፣ እንኳዕ ናብዚ ክቡር በዓል ብሰላም ኣብጽሓኩም እንዳበልና፣ መቐጸልታ ናይቲ ዝሓለፈ በዓል ቅዱስ ዮሃንስ፣ ሕጂ ድማ ንበዓል መስቀል ኣመልኪትና ናባኹም ተመሊስና ኣለና። ደጊምና ደጋጊምና እንኳዕ ናብዚ ክቡር በዓል ብሰላም ኣብጽሓኩም። ቅድሚኡ ግን ቅሱነይ፣ እንታይ ኣፍልጦ ኣለኪ? በዓል መስቀል ኣመጻጽኡ እንታይ ይመስል? ትፈልጥዮ ነገር እንድሕር ኣለኪ? መጀመርያ እንኳዕ ናብዚ ክቡር በዓል መስቀል ኣብጽሓና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ደሎ፣ ከምኡ ከዓ ንሓይልታት ምክልኻል ኤርትራ። በዓል መስቀል ከም ዝሰምዖ ብኣፍያዊ ታሪኽ ናይ ጎይታናን መድሓኒናን የሱስ ክርስቶስ መስቀል ኣበይ ከም ዝነበረ ኣይፍለጥን እዩ ነይሩ። ንግስቲ እሌኒ ከዓ ካብ ሮማ ናብ ኢየሩሳሌም ብምምጻእ ኣበይ ከም ዘሎ መስቀሉ ኢላ ሓቲታ ማለት እዩ። ንብዙሓት ሰባት ምስ ሓተተት ኣብ ሓደ እኩብ ናይ ጓሓፍ ቦታ ከም ዘሎ ሓቢሮማ። ድሓር ብልክዕ ኣበይ ከም ዘሎ ንክትፈልጥ ከዓ ዕንጨይቲ ኣኪቦም ኣንዲዶም ዕጣን ገይሮም ኣብቲ ዘለዎ መስቀል ከዓ እቲ ዕጣን ምስ ሃገገ ምልክት ሓቢርዎም። ኣብኡ ከይዶም ከዓ ረኺቦሞ ማለት እዩ። ኩሉ ግዜ ከዓ ኣብ ሃገርና ኤርትራ ዋላ ኣብ ጎረባብቲ ናይ ኢትዮጵያ፣ ግብፂ ነቲ ሽዑ ዝገበረቶ ንግስቲ ኢለኒ ንምብዓል ተባሂሉ ብመልክዕ ዳሜራ ይግለጽ እዩ። ቁሩብ እየ ትንክፍ ትንክፍ ኣቢለክ ዘለኹ እምበር ጽቡቕ። ዓሚቐስ ኣይበልኮ ዘለኹ፣ ኣይገለጽኮ። ጽቡቕ መብርሂ እዩ። ክቡራት ተኸታተልትና፣ ንስኹም ከዓኒ ትፈልጥዎ እንድሕር ኣለኩም ከዓ ቦታ ርእይቶ ክትጽሕፉልና ትኽእሉ ኢኹም። ሕጂ ከዓ እዞም ሰብ ገዛ ደኣ ናበየናይ ሰብ ገዛ እዮም ክወስዱና ኢልኩም ትጽበዩና ትህልዉ ኢኹም። ናብቲ ዳሊናዮ ዘለና ፕሮግራም ከነብለኩም ኢና። ምሳና ሓቢርኩም ጽንሑ። ደጊምና ደጋጊምና እንኳዕ ናብዚ ክቡር በዓል ብሰላም ኣብጽሓኩም። ደቂ ዓደየ ሰላም በሉለይ፣ ሰላም በሉለይ። ዓደየ ሰላም በሉለይ፣ ሰላም በሉለይ። ደቂ ዓደየ ሰላም በሉለይ፣ ሰላም በሉለይ። ዓደየ ሰላም በሉለይ፣ ሰላም በሉለይ። ሰላም በሉለይ፣ ሰላም፣ ሰላም በሉለይ፣ ሰላም፣ ሰላም በሉለይ፣ ሰላም፣ ሰላም በሉለይ፣ ሰላም። ደቂ ዓደየ ሰላም በሉለይ፣ ሰላም በሉለይ። ዓደየ ሰላም በሉለይ። ኤልሳ ሓፍተይ፣ መጀመርያ ብጣዕሚ ኢና ነመስግነኪ ነዚ ዕድል ዝሃብክና፣ ምቕልል ኢልኪ ተቐበልክና። ብመገሻ ኢኺ መጺኺ ዘለኺ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። እንኳዕ ናብዚ ክቡር በዓል መስቀል ኣብጽሓና። ኣሜን፣ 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 ኣሜን። ንኹልና። ሕራይ ክቡራት ተዓዘብትና፣ ናይ ሎማዓንቲ ጋሻና ፍትውቲ ኤልሳ ኪዳነ ስነ ጥበባዊት እያ። መደብና ከም ዝትከታተልዎ ዘለኹም፣ መደብና ተፈቲኹሞ ከዓ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ሕራይ ኤልሳ ሓፍተይ፣ ኣብ ኤርትራ ስነ ጥበብ ብዙሕ ኣበርክቶ ዝገበርኪ ሰብ ኢኺ። ዓባይ ኮኾብ ድምቕቲ እናሳዕ መሊስኪ ትደምቂ ዘለኺ ኢኺ። ከም ጓል ኣንስተይቲ መቸም ንሕና እውን ብዓቕምና ኣብ ናትኪ ደረጃ ዳ ኣይበጻሕናን። እስኺ ንዓና መምህርና፣ ዓባይ ሓፍትና ኢኺ ኣብ ስነ ጥበብ፣ ግን ንእሽተይ ብግደና እውን ኣበርኪትና ኢና። ከም ኤልሳ ከ እስኺ ኣብ ስነ ጥበብ ብዙሕ መሰናኽል ከም ዝገጥመካ መቸም ኩልና ንፈልጦ ኢና። ከመይ ትብድህዮ ነይርኪ? ዋይ፣ ሓቅኺ። እዚኣ ጽቡቕቲ ሕቶ እያ። ኣብ መስርሕ ብዙሕ፣ ብዙሕ ዕንቅፋታት እዩ ዘጋጥመካ። ምጽእ ኢልካ፣ ኣብቲ ዝለዓለ ክትበጽሕ ኣይትኽእልን ኢኻ። ብዙሕ መስዋእቲ ትሕልፍ ኢኻ፣ ብዙሕ መስዋእቲ ትኸፍል ኢኻ። ኣብ ኩሉ ነገር፣ ኣብቲ ናይ ስነ ጥበብ፣ ኣብ ናይ ናብራ፣ ብፍላይ ከዓኒ እቲ ክብደቱ ኣጸቢቑ ዝረአ፣ ጎሊሑ ዝረአ ካብ ደቂ ኣንስትዮ እዩ። ደቂ ኣንስትዮ ምስ ኣዴታት ብምዃንና፣ ምውላድ ኣሎ፣ ጥንሲ ኣሎ፣ ሕርሲ ኣሎ፣ ዘጓናድበካ ነቲ ኣርት ማለት እዩ። እዋ። ብዙሕ ነገር እዩ። ገዲፍካዮ ንቆልዓ እውን ድሕሪኡ መገሻታት ኣሎ፣ ገለ ኣሎ። ብጣዕሚ ከቢድ፣ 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 ከቢድ መስዋእቲ እዩ ዝሓትት። ብኽንደይ ቃልሲ እዩ፣ እዋ። ኢና ሓሊፍናዮ በዚ ናህና። ንስኻትክን ከኣ ከም ዝበልክዮ፣ ገና ኣብቲ ኣበርክቶ ኢኽን ዘለኽን፣ ትጅምራ ኣለኽን። ብጣዕሚ ንፉዓት እየን፣ ንፉዓት መንእሰያት ኢኽን ትመጻና ኣለኽን። እዋ፣ በዚ ሎሚ ግዜ ከኣ ቁሩብ ካብቲ ናህና ናብራ፣ እዋ። ናይ ሎሚ ምስ ኩሉ ምዕባለ፣ ምስ ኩሉ ቴክኖሎጂ፣ ምስ ኩሉ ነገር እንዳቐለለ መጽእ ስለ ዘሎ ክቐለልክን ተስፋ ገብር። ኣሜን። ግን ኣይትድሃላ። እዋ። ኩሉ ግዜ መስዋእትን ቃልስን ይሓትት እዩ ንዝኾነ ይኹን ነገር። ናይ ስነ ጥበብ ማለት እዩ። ስለዚ ኣጆኻትክን ብጎንኽን ኣለና። ሕራይ ሜሉ ናባኺ እየ። እወ ኤልዛ ሓፍተይ፣ ከምቲ ዝበለትኪ መጀመርያ እንኳዕ ብሰላም መጻኽና። ኣዚና ንፈትወኪ፣ ብጣዕሚ ነድንቐኪ፣ መሳርሕትና፣ ሓፍትና ኣርቲስት ኤልሳ ኪዳነ። ኣነ ክብለኪ ደሊ ዘለኹ ኤልስየ፣ ነዛ በዓል እዚኣ ትውክል ደርፊ ዝደረፍክያ ኣላ፣ ሃንሰ መስቀል ትብል ደርፊ ኣላትኪ። ካብ ቅድም ክሳብ ሕጂ ጣዕማ ከይጎደለ ብጽቡቕ ትስማዕ ደርፊ፣ ዓመት ዓመት ንሰምዓ ደርፊ እያ። ሕጂ ኣሰራርሓኣ ከመይ ነይሩ? ሕጂ ክትርእያ ከለኺ ኸ ብኸመይ ሰሪሐያ ነይረ ትብሊ? ናብቲ ቀደም ተመሊስኪ እስከ ናብ ድሕሪት ክመልሰኪ። ብኸመይ ትገልጽያ? ሕጂ ክትርእያ ከለኺ ኸ ከመይ ትርእያ? ሓቅኺ፣ ኣብቲ ግዜ እቲ ምናልባት ሎሚ ከምኡ ዓይነት ይስራሕ ስለ ዘሎ ቀሊል ይመስል። ኣብቲ ሰዓቱ ኮንካ ክትሰርሖ ግን ሓደ ናይ ከምኡ ልምዲ ኣይነበረን። ብጀካ እቲ ኣብቲ ሕብረተሰብና ዝጸንሓና ባህላዊ ጸወታታት እሞ ኸኣ ንሱ ኸኣ ኣብ ርሑቕ ገጠራት ተዘይኮይኑ ኣብ ከተማታት እውን ኣይነበረን። ግን ንዓና እሱ ዝጸንሓና እንተዘይኮይኑ፣ ንሕና ብፍላይ ብሜዳ ዝመጻና ሰባት ናይ ከምኡ ዓይነት ኣብቲ ባህሊ ኣቲና ንክንሰርሖ ቁሩብ ይኸብደና ነይሩ። ንሕና እቲ ንሕና ንሰርሖ ነበርና ሙዚቃ ካልእ ፍልይ ዝበለ እዩ፣ እቲ ኸኣ ኣብቲ ሕብረተሰብ ዝጸንሐ። ስለዚ መጺና እንተዘይተጋግየ 95 ድያ 6 ኢና ሰሪሕናያ። ምስ ሃገራዊ ባህሊ እየ ሰሪሐያ እሳ። ሃገራዊ ባህሊ እዮም ከም ደራፊት ብላዕሊ ንዓይ ኣብኡ ኣእትዮምኒ ማለት እዩ። ሕጂ ኣብኣ ዘሕለፍናዮ ስራሕ ክነግረኪ እንተኾይኑ ብጣዕሚ ክሳይ ነይሩ። ተጠንቂቕና ኢና ንሰርሖ ነርና፣ ኣብ ኣከዳድና፣ ኣብ ስልማት፣ ኣብቲ ዕትሮ፣ ኣብቲ ኩሉ ነገር ብጣዕሚ ኢና ከነምስሎ ፈቲና ኣብቲ ሰዓት ማለት እዩ። ሕጂ ንክንሰርሖ ከለና ግን ዳርጋ ክልተ ሰለስተ መዓልቲ ወሲዳልና እታ ስራሕ። ፍልፍል ሰለሙና ከይድና ኢና ሰሪሕና። ፍልፍል ሰለሙና ከይድና፣ ክልተ ሰለስተ ማካይን ሒዝና፣ ጀነሬተር ሒዝና ከይድና ኣብቲ ፍልፍል በዓል ምሽ መሓሊፍና ታሕቲ ታሕቲ ፍልፍል ሰለሙና ወሪድና። ሽዑ ኣብኡ ናይ ጸጥታ ጉዳይ ከኣ ስለ ዝነበረ ክትምለስ እውን ኣይትኽእልን ኔርካ። ፈንጂ ጸላኢ ቀብር ገለ ኣብኡ ክፍተሽ ኣለዎ ተባሂልና፣ ኣብኡ ምስ ወረድና ኣብቲ ሩባ ክፍተሽ ስለ ዘለዎ ኣይትወጽን ኢኹም፣ ነስመራ ኣይትድይቡን ኢኹም ተባሂልና። ሽዑ ኣብኡ ሓዲርና፣ ኣብቲ ጎቦ ነይሮም፣ ናና ድፋዕ ነይሮም ተጋደልቲ። ናብቲ ጎቦ ደይብና፣ ምስቶም ኣብቲ ተሽኪል ኣብኡ ሓዲርና። ምስ ጋመና ተቖኒና፣ ገለ መለ ውሳት ኣብኡ ሓዲርና። ሽዑ ካብኡ ንጎሆ ተሲና፣ እዛ ጎታ ትሕጸባ ድማ ይጓቑመ እናበለት ኣላ ምሽ። ሕጂ ንዓኣ ንጎሆ ሰሪሕናዮ ወጋሕታ ማለት እዩ። ኣብኡ ሓዲርና። ምስቶም ብጾትና ሓዲርና ማለት እዩ። ካብኡ ሽዑ እቲ ሽሙ እቲ መንገዲ ምስ ተፈተሸ፣ ሽዑ ኸይድና ነስመራ። ኣብ ዓዲ ኣበይቶ ከዓ ሰሪሕናያ እታ ዓኾዃይ ዓኾዃይ። ኣብ ብዙሕ ቦታታት ሰሪሕክን፣ ኣብ ብዙሕ ጻዕሪ ዝሓለፋ ስራሕ እያ። ብጣዕሚ ጻዕሪ ዝሓለፋ እያ ነይራ። ምስ ሃገራዊ ባህሊ እያ። በዚ ኣጋጣሚ እዚ ንሃገራዊ ባህሊ ብጣዕሚ እየ ዘመስግኖም። ንዓይ መሪጾም ኣብኣ ዘሳተፉኒ ሕጉስቲ እየ። ክሳብ ሕጂ ተኹርዓኒ። ግን ኣብኣ ጥራሕ ጠጠው ምባለይ ክልተ ሰለስተ ሳይገበርኩላ። ሓንቲ ኮይና። ደልየ፣ ብጣዕሚ እየ ዝደሊ። ደሓን ብሕጂ ኣሎ ግዜ። ንጽበ ንሕና ኸኣ። ከነማዕብሎ ካብኡ ካብቲ ዝነበረ ግዜ ዝሓሸ ዝጸበቐን እቲ ናይና ባህሊ ሰርች ጌርና ፈቲሽና ካብኡ ዝሓሸ ከነቕርብ ተስፋ ንገብር። ዕድመን ጥዕናን ሃበና። ኣሜን። ኣዝዩ ብዙሕ ብድሆ ዝሓለፋ ደርፊ እያ። እዛ መደብና ሰብ ገዛ እያ ትብል። ሰብ ገዛ ትብል። ኩሉ ግዜ ሰብ ገዛ ኣለኹም ዶ ክንብል ከለና ወለድና ጸንሑ ማለት እዩ። ወለዲ ክንብል ከለና ከዓ ኣቦን ኣደን ማለት እዩ። ሕጂ ናበይ ከምጻኪ፣ ናብ ወለዲ ትብል ደርፊ ክጣዕሚ ዜማ ኣነ ብጣዕሚ እየ ዝፈትዋ። ስቲል ኣብ ሰዓት እዚ ከዓ ካብ ቀደም ኦልሞስት 30 ዓመት ይኸውን እዩ። ክሳብ እዚ ሰዓት እዚ ሲ ወለዲ ትድረፍ ትስማዕ ኣላ። ዋላ ኣብ ንኣሽቱ ኣሕዋትና ኣብ ናህና ክሊ ዕድመ እውን ትድገም እያ። ኣብ ነፍሲ ወከፍ ሰብ ኣብ ዝተፈላለየ ብስራሕ ዓለም ብትምህርቲ ኩሉ ሰብ ፋሕ ኢሉ ኣሎ። ነታ ደርፊ ምሽ ንስኺ ከም ደራፊት ነፍሲ ወከፍ ሰብ ክሰምዓ ከሎ ናቱ በቃ ናቱ ተንካፊ ስምዒት ኣለዎ። ሕጂ ከም ደራፊት ዘይኮንክስ ከም ኤልሳ ንዓኺ እንታይ ይስማዓኪ በቃ? እዋይ ብጣዕሚ ትስማዓኒ እያ። ምስ ዝበልክዮ ንኩሉ ህዝቢ ኣብ ውሽጢ ኩሉ ህዝቢ እያ ዘላ። ዋላ እዞም ሕጂ ደቅና ኩሉ ዝኸይድ ዋላ ካብኡ ዋላ ኣብ ውሽጢ ሃገር ከለና እኳ ናይ ወፃኢ ጥራሕ ፋሕ ኢልና ዘለና ኣብ ስደት ዘለና ዘጥራሕ ዘይኮናስ ኣብ ውሽጢ ዓዲ ከለና እኳ ደኣ ዋላ ሕጂ እዞም ደቅና ንሳዋ ክኸዱ ከለዉ ገለ ክኸዱ ከለዉ ብጣዕሚ እዮም ዝፈትዋ ማለት እዩ። ንዓ እታ ደርፊ ሓያል እዩ። ናይ ወለዲ ፍቕሪ ሲ ብጣዕሚ እዩ ስቲልካ ክትገልጾ ኣይትኽእልን ኢኻ። ዋላ ኣነ ሕጂ ክደርፎ ከለኹስ ከም ዝበልክዮ ከም ደራፊት ዳ ዝብሎ እምበር ኣብቲ ውሽጠይ እዩ ዝስምዓኒ ስምዒታት ብጣዕሚ ከቢድ እዩ። ሓቂ ዘረባ እቲ ብንእሽተና ሕጂ ብፍላይ ከዓ ንዓይ ከዓ ትትንክፈኒ ኣብ ውሽጠይ፣ ኣደይ ንዓይ ብዘኽትምና ኣዕብያትና። ኣቦና፣ ኣቦይ ኣነ ይፈልጦን እዩ። ኣነ ይፈልጦን እዩ። ሕጂ ኣደይ ንዓይ ሸውዓተ ቆልዓ፣ ሸሞንተ ቆልዑ ርእሲ ርእሲ እያ ገዲፋትና። ኣነ ጓል 3 ዓመት ከለኹ ኣቦይ ሞይቱ። ሕጂ ኣይፈልጦን እየ። ሕጂ እቲ ኣደይ ዘዕበየትኒ ዝኽትምና ንዓና ከተዕቢ፣ ንዓና ከተኣሊ፣ ናታ ስራሕን ዘይናታ ስራሕን ሰሪሓ ከተዕብየኒ ከላ፣ ብጣዕሚ፣ ብፍላይ ኣብ ኣደይ ከም ወላዲት ኮይና ዘበርከተቶ ኣብ ውሽጢ፣ ኣብቲ ውሽጢ ህይወትና ዘበርከተትና ቀሊል ኮይኑ ስለ ዘይስምዓኒ፣ ክደርፋ ከለኹ ከም ዝበልክዮ፣ ከም ደራፊት ዳይ ጠጠው ኢለ ዝደርፋ ትርእኒ እምበሪ፣ ኣብ ውሽጠይ ዝስምዓኒ ስምዒት ኣብ ውሽጢ ገዛይ ማለት እዩ። ብጣዕሚ ሕማቕ ዝስምዓኒ። ሕራይ ዝሓፍተይ። ሜሉ ናባኺ። ኤልሱ። ኤልሱ ሓፍትና ማስ ቅድሚ ሕጂ ኣብ ካሴት፣ ኣብቲ ካሴት ዝነበረሉ ግዜ ካብተን ብሉጻት ንፉዓት ከዋኽብቲ ደረፍቲ ናይ ኤርትራ ዝነበራ ነይርኪ። ብድሕሪኡ ኸኣ VCD፣ CD ድብል ከኣ መጽዩ። ኣብኡ ኸኣ ከምኡ ካብተን ድሙቓት ንፉዓት ዝነበራ ኣርቲስት ነይርኪ። ሕጂ ኸኣ ኣብ ዘበን ቴክኖሎጂ ኸኣኒ ከምኡ ኣለኺ። እቲ ጽባቐኺ ወላ እቲ መንፍዓትኪሲ ወላ ሓንቲ ዝጎደለ ነገር የለን። ከምኡ ኣለኺ ኣብ ኩሉ ነገርኪ ማለት እዩ። ሕጂስ እንታይ እዩ እቲ ምስጢር? ከምዚ ክገብረኪ ዝኸኣለ ነገራትስ እንታይ እዩ? ንዓና ኸኣ ከም ሓፍትና፣ ከምቲ ቅድሜና ዝነበርክዮ ብሞያ ኸኣ ከም ኣዴና ሲ ከመይ ንዓናስ እንታይ ተካፍልና? ካብ ቅድም ክሳብ ሕጂስ ከምኣ ኢልኪ ኣለኺ። ምስጢር ዓወትክስ እንታይ እዩ? ምስጢር ዓወትክስ እንታይ እዩ? እዋ፣ ንገርና። እዋ፣ የቐንየለይ። ዓጽሚ ሃብኪ ድዩ ዝበሃል? ዓጽሚ ሃብኪ እንታይ እሞ ክብለኪ ኣነ? ማለት ሲ፣ በቃ፣ እዚ ኢልካ ሓቦ እዩ በቃ። እንታይ ማለት ይመስለኪ? ሓደ፣ እቲ ኣርት ብኡ እያ ንዓብየ። ካብ ቆልዓ እዩ። ካብ ንእሽተይ ሕምባባ ዓላ እየ ነይረ ቀደም። እዋ። ቆልዓ 11 ዓመት እየ ንሜዳ ወፂኣ። 11 ዓመት ናብ 12 እንዳኸድኩ እየ ወፂአ። ቅድሚ እውን ከምኡ ሕምባባ ማለት እዩ። ናይዘን ብጾትና ተጋደልቲ፣ ናይዘን በዓል ታንኪ፣ በዓል ጓለንከረ፣ በዓል ኣብረህት ብርሃን እንዳደገምና ኢና ዓቢና ኣብ ሕምባባ ዓላ ማለት እዩ። እዋ። ሕጂ እቲ ስራሕ ኣብ ደመይ ኣሎ። ኩሉ ግዜ፣ ኩሉ ግዜ ኣብ ደመይ ኣሎ። ማለት ሲ፣ ብኸምኡ እየ ዓብየ። ሕጂ ክወፀልና ከዓ ኣይከኣለን። ከምኡ ኢልና ከዓ ካብቲ ስራሕ ስለ ዘይተኣለኹ እዩ እቲ ናተይ ይመስለኒ ኣነ ዝብሎ። ኣይተኣለኹን። ዋላ ብውላድ ምኽንያት ኣይተኣለኹን። ወሊደ ኢለ ኮፍ ኣይበልኩን። ሕጂ ኣነ ሓንቲ በዛ ኣጋጣሚ እዚኣ ዘይምእላየይ ክነግረካ ሓንቲ ነጥቢ ሕጂ ንኣብነት ዋኒነይ ትብል ደርፊ ኣላ። ካብተን ናይ 600 ብሉፃት ደርፍታት ኮይና ዝወፀት እያ። እተን ቶፕ ፋይቭ ነይረን ማለት እተን ደርፍታት። ካብ ቶፕ ፋይቭ ቀዳመይቲ ወፂኣ ብናይ ቲቪ ኤሪ ተሸለምኳ ኣላ ማለት እዩ። እዋ። ሕጂ ንሳ እታ ብልጽቲ ደርፊ ትበሃል ሓራስ ኮይነ ናይ 20 መዓልቲ እየ ደሪፈ። ኣዝዩ ዝገርም። ብጣዕሚ። ናይ 20 መዓልቲ ሓራስ ኮይነ፣ ከይተጠመቕኩ ከማነይ እቲ ደርፊ ደሪፈዮ ዘለኹ ሽዑ እቲ ከይተጠመቕኩ ከለኹ ፕሮባ እንዳገበርኩዋ ቆልዓ እንዳበኸየኒ እንዳበልኩ ሓራስ ኮይነ ፕሮባ ገይረያ። መሊኤያ። ድሕሪ ሪኢኹማ ኮንኩም፣ እቶም ተጋደልቲ ከማን ብኡ በቲ ባሕቲ መስከረም ሓሊፎም ናብቲ ኲናት እንዳኸዱ ከለዉ ሽዓ እያ ተደሪፋ እታ ደርፊ። ሕጂ ነታ ደርፊ ቆልዓ ሓራስ ኮይነ፣ ነቲ እንዳሓዘለይ፣ እንዳበኸየኒ፣ ገለ ክስተ ገይረ፣ ሽዑ ተጠሚቐ ማለት እዩ። ወርሒ ወዲ ስለ ዝኾነ ወርሒ እየ ተጠሚቐ። እታ ዙርያ፣ እታ ቀያሕ ዙርያ ገይረያ ዘለኹ፣ እታ ናይ ዋኒነይ እንዳደረፍኳ ከለኹ፣ እታ ናይ ጥምቀተይ ናይ ጥምቀት ክዳን እያ። ብናይ ጥምቀተይ ክዳን ገይረ፣ ሽዑ ተመሺጠ፣ ገለ ተጠሚቐ፣ ኣብኣ ከለኹ። ሕጂ እንታይ ማለት እየ? ኣየቋረጽኩን። ካብቲ ኣርቲስት ብምቁራጽ ኣይረሓቕክን። ዝበሃል ፈጺመስ ኣየቋረጽኩን። ክሳብ ኣነ በኹሪ ወደይ ዝወለድኩሉ፣ ወደይ 9 ወርሒ ገዲፈዮ ከይደ ኤውሮጳ። 9 ወርሒ ገዲፈዮ ከይደ፣ ወዲ 2 ዓመት ኮይኑ ጸኒሑ። ዓመትን 2 ወርሕን ኣበይ ገይረ? ኣብ ኤውሮጳ። 9 ወርሒ ኤውሮጳ፣ 5 ወርሒ ኣሜሪካ ገይረ። ዑደት። እዋ። ቆልዓ ገዲፈ። እዋ። ሕጂ እቲ ቆልዓ ምስ መጻኹ ኣየለለኽዎ። ነቱ ከዓ ፍሉይ ታሪኽ እዩ ዘለዎ። ኤርፖርት ሰዲዶምለይ ከዓ ገገየ ነቲ ወደይ ኣየለለኽዎ፣ ኣይበልክዎ። ሕጂ እንታይ ማለት ይመስለኪ? መስዋእቲ ከፊልካ ውላድኪ ስጋዕ ትገግዮ። ወዲ 9 ወርሒ ንዓመትን 2 ወርሕን ወይ ከዓ ገዲፍኪ ህፃን ቆልዓ ክትከዲ ከለኺ እዚ ከቢድ መስዋእቲ እዩ። ኣነን ሰብኣየን ከማን ሽዑ ከይድና፣ ክልቴና ኢና ከይድና፣ ምስ ሓፍተይ ገዲፍናዮ፣ ሓፍተይ ኣዕብያ ትዕብዮ ነይራ ማለት እዩ። ስለዚ ካብቲ ስራሕ እንድሕር ተኣሊኻ፣ ማለት ሞይትካ ኢኻ። እዋ። ሓቂ ዘረባ። ሕጂ ትንፋስ ኣይህብን እዩ ስራሕ ከዓ። ምሻለክ ሎሚ ዓመት ሕጂ ንኣብነት ሕጂ ኣነ ዝቁሩብ ግዜ ከማነይ ቁሩብ ጽንሕ ኢለ ነይረ ኣየውጻኹን። እዋ። ሰብ ኣየሕልፈካን እዩ። ምኽንያቱ ሓድሽ ሓድሽ እዩ ዝደሊ ሰብ። እዋ። እንድሕር ቁሩብ ፍልይ ኢልኪ፣ እቲ እቲ ስራሕካ ከዓ ቁሩብ ይደክም እዩ። እዋ። ምስቲ ዘሎ ሲ ክትቃለስ ኣለካ፣ ክትጎይ ኣለካ፣ መስዋእትታት ከፊልካ ማለት እዩ። ስለዚ ብኸምዚ ኣነ ደቂ ኣንስትዮ ይኸብደና እዩ ዝበልኩ። እዋ። ይኸብደና ከሎ ግን ክንምክቶ እዩ ዘለና፣ ክንቃለሶ ኣለና። ቆልዓና ገዲፍና፣ ስራሕና ገዲፍና ንጎይ ኢና ማለት እዩ። ስለዚ እዚ ክብደት ኣለዎ። እዚ ከዓ ኣብ ቅድሚ ከም ዝፀንሓክን ንዓኻትክን ኣጆኻትክን መክቶ። የቐንየልና። ኣጆኽን፣ ኣጆኽን። ኣዝዩ ደስ ዘብል እዩ። ኣዝዩ ክንፍዕቲ በቃ ከይተሓለልክ ክሳብ ሰዓት እዚ። ኣብዚኣ ምስዛ ናይ ቀደም ደርፍታት ኣብ ካሴት ዝነበረ ክሳብ ሲዲ ክሳብ ዩቲዩብ ዝብለክ ዘላሲ ኣብዚ ሕጂ ዘለዉ ወለዶ ንዓኺ ሕጂ ኤልሱ ዋጋ ክፊል እዩ። ሕጂ ብኸፊል ካብቲ ናትኪ ተመክሮ ካብቲ ናትኪ ጥበብ ብዓይኒ ከምዚ ብደቂቕ ነገር ኢና ንእሽተይ ኢና ንኸፍሎ ዘለና ንዛረበሉ ዘለና። ኣዝዩ ገፊሕ እዩ። ኣብ ካልእ መደብ ብስፍሕ ዝበለ ምሳኺ ክንዕልል ንደሊ ኢና። ግን ኣብዚ ሰዓት እዚ ክትርእዮ ከለኺ ሓደ ደራፋይ ይመጽእ፣ ሓድሽ ደራፋይ ይመጽእ። ቀደም ሓንቲ ካሴት ኣውፅያ ከም ዝበልከ ናይ ቀደም ደርፊ ክስራሕ ከለኻ ካልኣይቲ ካሴት ደጊማ ሳልሰይቲ ካሴት እንዳበልካ ኢኻ ትኸይድ። ኣብ ሰዓት እዚ ግን ብንፅል ደርፍታት ዝድረፍ ኣሎ ኣብ ዩቲዩብ። ቪው እዩ ዘገድስ ኣብዚ ሰዓት እዚ። እሞ እቲ ደራፋይ ሓድሽ ገጽ መፂኡ ከዓ ሓንቲ ደርፊ ሓደ ገጣሚ ሓደ ዘያሚ ንፉዓት ረኸብ ኣቢሉ ወላ ሓደ ተመክሮ ዶ ይብሉስ ሃይ ይኸይድ ቪው ክንዲ ዝተራእዩሉ 100,000 200,000 እቲ ጥበብ እቲ ምስትምቓር ገለ ደሓን ንግደፎ ከምኡ ትርእዮ። ኣብቲ ቀደም ግን ዋጋ ከፊልካ እሞ ወላ ሓንቲ ባጀት ደይብልካ ከም ዝበልክዮ ውላድ ሓዳር ኩሉ መሰናኽል እንዳሓለፍካ ሕጂ ከመይ ትርእዮ? ነዚ ኣብዚ ዘሎ ወለዶ ብፍላይ ናይ ገለገለ ፃዕሪ ኣሎ፣ ናይ ገለ ከዓ ክርዳእካ ኣይክእልን እዩ። በቃ ከመይ ተነፃፅሪ ወይ ከመይ ትብልና ነዞም ኣብ ዘለና ወለዶ ነዞም ኣርቲስት? እዋ፣ ምስ ናይ ቀደም ምስ ናይ ሎሚ በበይኑ እዩ። ሓደ እቲ ከም ዝበልክዎ ቴክኖሎጂ ምዕባለ ስለ ዘሎ ሎሚ ሓንቲ ደርፊ ደሪፉ ሰብ ሎሚ ኣብ ዩቲዩብ እንድሕር ፅዒንዋ ከም ዕድል ዕዳጋ ዕዳጋ እዩ። በቃ ቢዝነስ። በቃ ቢዝነስ። እታ ደርፊ ከመይ ትሽየጥ ከመይ ተብል ዋላ እቲ ነጋዳይ ዝሰቕለልካ ንዓኻ ከመይ ተብል ሰኣላ ገለገለ ጌርካ ቴክኒክ ገለገለ ወሳሲኽካ እቶም ቪወርስ ክትረኽቦም ከም ዘለኪ ትገብሪ ማለት እዩ። እቲ ናይ ቀደም ከምኡ ይነበረን። ምክንያቱ ካበይ እሞ ክብለኪ ንሕናስ ካበይ ኢና ተበጊስና ክብለኪ ዝኽእል መፂልና ንሕና ቲቪ ኣይተፈለጥና፣ መፂልና ንሕና ኣብ ሜድያ ኣይንፍለጥ ኢና ነርና። ዋላ ደርፍታት ናህና ሕጂ ዋላ በዓል ወለዲ ሕጂ እንዳተደረፈ ከሎ ናይቶም ፍሉጣት ሰብ እዩ ዝብሎ ዝነበረ፣ ናይ በዓል ጓል ኣንከረ ድዩ ናይ በዓል እቶም ኣብቲ ሜድያ ዝቐርቡ ኣብቲ ሰዓትቲ ዕድል ዝረኽቡ ናይ ቪድዮ ምምላእ ዝረኽቡ ወይ ኣብ ቲቪ ዝረኽብዎ ንሶም እዮም ዝስመይሉ ነይሮም ዋላ ድሕሪ ሓሲብክዮ። ሕጂ እንዳመፀ እንዳመፀ መፂኡ ኣብቲ ሜድያ ንኽትቀርቢ ዘሎ ሽግር ተቐደም ከቢድ እዩ፣ ኣይትረኽብን። ሕጂ ግን ዝኾነ ይኹን ነገር ዝቐለለ ኮይኑ። ዝቐለለ ኮይኑ፣ ዝቐለለ ኮይኑ። ሕጂ ግን እቲ ናይ ምፅናሕ እዩ እቲ ጉዳይ እንታይ እዩ? ናይ ምፅናሕ እዩ። ኣብቲ መድረክ ስለኺ ዲኸ የለኻ? ሕጂ ኣነ መፅአ ፅብቕቲ ደርፊ ሃይ ክትከለለይ ትኽእል እያ። ድሕሪ እንድሕር ንዓኣ ዝመሳሰል ካብኣ ዝሓየለን ክቕርብ እንድሕር ደይከኣልኩ ወይ ኣብቲ መድረክ እንድሕር ደይ ኣለኹ ሓንቲ ሒዛሃኒ በቃ ኣኺልዋ እዩ ማለት። ሕጂ ናይ ከምኡ እዩ ኮይኑ ዘሎ እቲ መድረክ ሲ ናይ ሸዓ በቃ ጥራሕ ኮይኑ። እዎ፣ ናይ ግዜ። እዎ። ካልኣይ እቲ ስራሕ ከዓ፣ እቲ ስራሕ ንባዕሉ እቲ ደርፍታት እውን ናተይ ኣነ ሕጂ ስራሕ ከሎ ቀደም ስራሕ ከሎ ሰማይ ምድሪ እዩ ክልቲኡ ክሪኦ ከሎ። ምክንያቱ እቲ ናይ ቀደም ብዙሕ ሓንጎል ዝፈሰሶ እዩ ነይሩ። ናይ ቢዝነስ ወይ ናይ ንግዲ ይኮነ ነይሩ። ሕጂ ተመራሚርካ ተሓጋጊዝካ እቲ ሓደ ነታ ሓንቲ ኢኻ ትፅብቓ፣ እታ ሓንቲ ሎሚ እኮ እቲ ገጣማይ እንድሕር ሂብኪ ድሕሪ እኮ የለን ኣይትረኽብን ኢኻ እኮ። ዋላ እዛ ሓንቲ ቨርስ ሓንቲ እዚኣ ከምዚኣ መስመር ይዕረየለይ ተልክዮ ኣይትረኽብን ኢኻ ምስ ነቲ ዜማ እውን ከምኡ። ሕጂ ናይ ሓባር ስራሕ ቲም ወርክ ይኮነ ናይ ሎም ዘሎ ጥራሕ ንግዲ እዩ በቃ። እቲ ነጋደ እቲ ገጣማይ ክሸጠልኪ እዩ፣ ዜማ ከዓ ክሸጠልኪ ትወዲ። ድሕሩ ሃስስ ኢልካ ከማን ኣይትረኽብን። ሕጂ ከምዚ ስለ ዝኾነ እቲ ፍልልያት ኣለዎ። ናይ ሎሚ ናይ ቢዝነስ እዩ ኮይኑ ሓቂ ዘረባ ዋላ እዚ ንሕና ንሰርሖ ዘለና ናተይ ስራሓት ዘሎ ማለት እዩ። ናይ ቀደም ግን ከምኡ ኣይኮነን ነይሩ። ናይ ቲም ወርክ እዩ፣ ናይ ትኽፈለሉ ኣይኮነን። ብፍላይ ነዚ ናይ ሜዳ ደርፍታት እንድሕር ሓሲብክዮ ምስ ዝኾነ ይኹን ዝዛመድ ዝኽእል ኣይኮነን። እቲ ደርፍታት ናይ ብዙሓት ሓንጎል ዝፈሰሶ እዩ ነይሩ። ሕጂ ናይ ሎሚ ናይ ቀደም ብከምዚ ብዙሕ ፍልልይ ኣለዎ ማለት እዩ። ስጋዕ ከም ዝበልክዮ ናይ ሜድያ ስጋዕ ናይ ሜድያ ማለት እዩ ፍልልይ ኣለዎ። ክሳብ እዛ ሰዓት እዚኣስ ብፅቡቕ ኢኺ፣ ካብ ቅድም ክሳብ ሕጅስ ብፅቡቕ ጀሚርኪ ብፅቡቕ ከ ኣለኺ። ሕጂ ኸ ካብ ሕጂ ንኔው ደሎ ኸ ንኤልሳ ብኸመይ ኢና ክንፅበያ? ንኦድየንስ እንታይ ሓድሽ ነገር ኣዳሊኺ ኣለኺ? ኣነ ካብ ሓሳብ ዓዲ ውዒለ ኣይፈልጥን። ከምዛ ዝበልኩ በኣ ስለ ዝዓበኹ በታ ኣርት ክሳብ ዘለኹ ይብል ኣነ ክሳብ ኣብዚ ዓለም ዘለኹ ክቕፅሎ እየ ዝደሊ። እሱ ከዓ ደድሕሪ እቶም ኣሕዋተይ ዝኾኑ ኣሕዋተይ፣ ደቀይ ዝኾኑ ደቀይ፣ ኣቦታተይ ዝኾኑ ኣቦታተይ ማለት እዩ። ምስኦም እንዳሰዓብኩ ክሳብ እቲ ዝከኣለኒ እቲ ባህሊ ወይ ከዓ እቲ ኣርት ክቕፅሎ ምዃነይ በዚ ግዜ እዚ፣ በዚ ኣጋጣሚ እዚ ክብለክን ንፈቱ። ናትኩም ሓገዝ ኣይፈለየና፣ ናትኩም ምትብባዕ፣ ናትኩም ምእራም፣ ኮመንት፣ ኩሉ ነገር ኣይፈለየኒ እየ ዝብል። ኣነ ግን ብዝከኣለኒ ፅዒረ ክሰርሕ እየ ዝብል ስጋዕ ዘለኹ። ፅቡቕ፣ ኣምላኽ ሓግዘኪ። ኣሜን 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 ኣሜን። ሕጂ ካብ ኤሪቢት ዝተዳለወልኪ ህያብ ኣሎ፣ ግን ንዓኺ እኮ ዝምጥን ኣይኮነን፣ ንእሽተይ ህያባት እዩ። የቐንየለይ። ሓውና ፊልሞን ክህበና እዩ። ኣምፅኦ ሜሉ። እዚኣ ኸዓ ካብ ኤሪቢት ዝተበርከተትልኪ ህያብ እያ። የቐንየለይ፣ የቐንየለይ፣ ክብረት ይሃበለይ፣ ክብረት ይሃበለይ። እዋእ፣ ከመይ እያ? ክፈትያ እስከ ኣብ ቅድሜና ረኣያ። ክሪያ? ረኣያ። ኮፍ ኢልካ። ኮፍ ኢልኪ። ኦኬ፣ ሕራይ፣ እሺ። የቐንየለይ፣ ክብረት ይሃበለይ። ኤሪቢት ሜድያ ብጣዕሚ እየ ደመስግነኩም። ንዓመታ ከምዚ እዋን ከይሸረፈ ከይጎረፈ ብሰላም የጽንሓና። ኣሜን ኣሜን። ሕራይ፣ የቐንየልና። ሞዛ ኣዲስ ኣበባ ምምፀይሲ ብዙሕ መኽሰብ እዩ ዘለዋ። ንሕና እምበር ከሲብና። እዞም ብፆተይ ኣይከሰቡን፣ እዞም ኣርቲስት ናይ ኤርትራ። ኣነ ከሲበ ኣለኹ ኣብዚኣ መፅየ። ንዓመታ ከዓ ንዕኦም ከምኡ ክገብረሎም ተስፋ ገብር። ኣሜን። ኣብ ስደት ዋላ ኮይነ ትረኣየኒ ዝዓደይ፣ ብሆዮ ሸንዳ ሞሚቐ ትረኣየኒ ዝዓደይ፣ ጥዑም ጸወታ ሰናዱ ጎበዝ ክዘል ናብ ዓዱ፣ ኣታ ንዑናይ ንዑናይ ትረኣየኒ ኣላ ዝዓደይ፣ ኣታ ንዑናይ ንዑናይ። እዋ ኣቲ ክንደይ ጽቡቕ እያ። ጽቡቕ ኣብኪ። ብጣዕሚ እየ ደመስግነኩም። ብጣዕሚ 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 ብጣዕሚ። እዚ ስእሊ ክትሪኦ ኣለኺ ዶ? ኣብ ካሴት። ዓንተወይ ብኸማይ ሓቲተኪ። እዚ ኣብ ግዜ ካሴት ኔርኪ? ኣብ ግዜ ኣብ ሲዲ ከዓ ኔርኪ። ስቲል ናው ከዓ ክሳብ ሕጂ ከዓ ትቕፅሊ ኣለኺ። ክብረት ይሃበለይ፣ የቐንየለይ። ጽቡቕ ዶ ፈቲኽዮ? ከምዚኣ ስጋ ሕጂ ረኺበ ከማን ኣይፈልጥን ህያብ ከምዚኣ። ከምዚኣ ብምንም። ቴንክ ዩ፣ የቐንየለይ። ብጣዕሚ እየ ደመስግነክ። ካልኣይቲ ህያብ ከኣ ኣላትና ኣብ ደገ ኣላ፣ ናብኣ ከዓ ክንወስደኪ። ተዓዊትለይ። ሕራይ በለ። ሽቦና ኢለ ብሓደ ውዒለ ምስ መሓዙተይ። ሽቦና ኢለ ብሓደ ውዒለ። ሕራይ ኤልሲ፣ ሕጂ ኸዓ ካልኣይቲ ህያብ ኣላትና፣ ሓውና ፊለ ቀሪብናልኪ። የቐንየለይ፣ የቐንየለይ። እዋ፣ እሞ ኣየጸመኹምናን። ገዛይ ዘይወዓልኩስ ኣይብልኒ። እዋ። እዋ። ግርም፣ ግርም፣ የቐንየለይ፣ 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 መዓረይ። ቴንክ ዩ። ቴንክ ዩ። ኣሜን፣ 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 ኣሜን። ቴንክ ዩ። እዋ። ኣንታ፣ እዚኣ እባ ግርም መኽሰብ ረኺበ። ጽቡቕ በጊዕ። መሕለፊ ውደ ዓመት ክንመጽእ ኢና። ድሎት ክንበልዕ ብሓንሳእ ኢና ምሳሕ። ሕጂ እዛ ድሎት እዚኣ ብሓንሳእ ኢና ክንበልዓ ማለት እዩ። ሕራይ ኣስመራ ናይ መጻና ኣይትብሉኒ ኢኹም። እዋ፣ ግድን። ናይ ኣዴኹም ከይትናፍቑ። ግድን ክንመጽእ ኢና። ናይ ኣዴኹም ከይትናፍቑ። ሕራይ፣ እሺ። መደብና ኣብ ምውዳእና ኢና። በዚ ኣጋጣሚ እዚ ናይ ዮሃና መልእኽቲ ተለኪ ዕድል ክንበኪ። ሕራይ። ኣነ እንታይ እሞ ክብለኩም እየ፣ መጀመርታ ኣብ ከምዚ ዓዲ ክትመጹኒ ንዓይ ክብሪ ዝሃብኩምኒ በዚ ኢለ ክገልጾ ዘይክእል ኣኽብሮት ኣለኒ ኣብ ልዕለኹም። ኤሪቢሲ ከዓ ብጣዕሚ የመስግነኩም። ዕዉታት ክትኮኑ መደብኩም፣ እዚ ትገብርዎ ዘለኹም ከዓ ንዓና ሞራል ተስፋ ኣውደ ኣመት ስጋዕ ክንደይ ጽቡቕ ከም ተብዕልዎ መርኣያ እዩ። ብጣዕሚ ሕጉስቲ እየ ኣነ። ንኩሉ ህዝቢ ኤርትራ፣ ኩሉ ምክልኻል ሰራዊት ኤርትራ፣ ንህዝቢ ኤርትራ ኣብ ስደት ዘሎ፣ ኣብ ዓዲ ዘሎ ህዝቢ ኤርትራ ብምሉእ ርሑስ ኣውደ ኣመት ይግበረልና። ኣሜን። ንዓመታ ከምዚ እዋን የርእየና። ኣሜን፣ ኣሜን። ምስ ኩሉ ኩልና፣ ምስ ኩላ ስድራና ተኣኻኺብና፣ ተሓባቢርና ንውዕለሉ ኣመት ይግበረልና። ኣሜን። ኤልሳቤጥ፣ ንሕና ከኣ የቐንየልና። ሕራይ። ነመስግነኪ። ካብ ግዜ ክዝወፍኸና ብሩኽ ምሸት። ቴንክ ዩ። የቐንየለይ። ርሑስ ኣውደ ኣመት ይግበረልኪ። የቐንየልና። እሺ፣ ኤልሴ ማዕረ። ቻው፣ ቻው፣ ቻው።